ላጋና። ሀነን ወአርደን። ይአርደ። ይባሮይ። ወጠኒ። ዓጄ። ይበለዲ። ዘለናዮ እዋን ክራማት ስለ ዝኾነ፣ መዓልቲ ተሰጊሩ ምሉእ ረፍዲ ክሰርብ ዝውዕል ዝናብ እንዳስተማቐርና ኢና ገስጊስና። ወቕቲ ክራማት ምስሊ እቲ ከባቢ ኣድሚቑ፣ በርሃው ዝበለ ትርኢት ፈጢሩ፣ መሬት ቀጠልያ ካባ ኣጎልቢቡ እንከሎ ዘካየድናዮ ጉዕዞ እዩ። ብዝናብ ክረምቲ ተሓጊዞም ዝበቖሉ ኣትክልቲ ካብ ዙርያና ከይተፈልዩ እናተራእዩኻ፣ ጠሊ ሓዚሎም ብሓይሊ ንፋስ ተሓጊዞም ክወዛወዙ እንክትሪኦም፣ ምምጻእካ ፈሊጦም ከበስሩ ዝወጣወጡ ዘለዉ ይመስሉኻ። ወቕቲ ክራማት ተጸብዩ ነቲ ንዓመት መመላእታ ዘካየዶ እቶት ክዘርእ ዕርፊ ሒዙ ክሓርስ ዝጸንሓካ ሓረስታይ፣ በቲ ሓደ ወገን ከኣ እቶም ኣብ ግዜ ሓጋይ ብርዕን ቆጽሊ ወረቐትን ካብ ኢዶም ከይፈለዩ ዝተማህሩን ዝጸዓሩን ተምሃሮ፣ ፍረ ጻዕሮም ዝረኽብሉ ግዜ ኣኺልዎም ክሸባሸቡ ረኺብናዮም። ዝተፈልየ ተግባር ግን ከኣ ንሓደ ዕላማ እዩ። እቲ ሓረስታይ ክራማት ሓሪሱ፣ እቶቱ ኣኻዕቢቱ ሓጋይ ክድሰት፣ እቶም ተምሃሮ ድማ ግዜ ሓጋይ ኣብ ትምህርትን ጻዕርን ኣሕሊፎም፣ ሎሚ ኣብዚ ጥሉል ክራማት ፍረ ጻዕሮም ክረኽቡ፣ እዚ ኩነታት ኣብ ቅድሚ ዓይንና እንዳተሳእለና ኢና ንኮሌጅ ስነ ፍልጠት ማይ ነፍሒ ሓደር ክኢልናያ። ህንጻታት ኮሌጅ ስነ ፍልጠት ማይ ነፍሒ ውራይ ከም ዘለዎም ኩነታቶም ይምስክር። ካብን ናብን ዝንቀሳቐሱ ውሑዳት ተምሃሮን መምህራንን ተዓዚብካ፣ ኣብዚ ኮሌጅ ገለ ከም ዘሎ የራጉደልካ። ለካ መዓልቲ መመረቕታ እዩ። ክቡራት ዕዱማት፣ ኣብዚ ዕለት ማለት 07 ነሓሰ 2021 ብስም ኮሌጅ ስነ ፍልጠት ማይ ነፍሒ ብዛዕባ መበል 14 ግዜ ስነ ስርዓት ምራቕ ተምሃሮ ከበስር ከለኹ ሓበን ይስምዓኒ። ኣብዚ ብማንዛ ዝካየድ መበል 14 ግዜ ናይ ምምራቕ ስነ ስርዓት ተረኺብኩም ዘለኹም ተወከልቲ ምሩቓት፣ ኩልኹም ተመረቕትን መማህራንን፣ ከምኡውን ወለድን ፈተውቲ ተመረቕትን፣ እንቋዕ ነዚ ፍረ ጻማኹም ዝሓፈስኩም ዕለት ኣብቅዓኩም። ብሰንኪ ኮሮና ናይ 2019 2020 ኣካዳሚ ካላንደር ተመዛቢሉ እኳ እንተነበረ፣ ብተምሃሮን መማህራን ብዝተገበረ ሓያል ጻዕሪ፣ ከምኡውን ብላዕለዋይ ትካላት ትምህርቲ ብዝተዋህበ መምርሒ፣ ውጽኢታዊ ስራሕ ተዓሚሙ ኣብ እዋኑ ክትምረቑ በቂዕኩም ኣለኹም። ነቲ ዝነበረ ጸቕጢ በዲህኩም ኣብዚ ዓወት ብምብጻሕኩም ደጊመ እንቋዕ ኣብቅዓኩም ክብል እፈቱ። ኣብቲ እዋንን ድሕሪኡን ተምሃሮ ኣብ ነንሕድኩም ተርእይዎ ዝነበርኩም ምትሕልላይን ምትሕግጋዝን፣ ኣብ ኣካዳሚ ስራሕ ጥራይ ዘይኮነ፣ ኣብ ናይ ኮሌጅ ንጥፈታት ብዝነበረኩም ኣበርክቶ ክትምገሱ ይግባእ። ከምኡውን መማህራን ተወሳኺ ሰዓት ኣብ ምምሃርን ተምሃሮ ኣብ ምሕጋዝን ብተርእይዎ ዝነበርኩም ኣብነታዊ ስራሕ ክትሕበኑ ይግባእ። እዚ ተመክሮ ኣብ ዝመጽእ ህይወትኩም ኣዎንታዊ ተራ ከም ትህልዎ እምነተይ ልዑል እዩ። ኣብዚ ናይ መበል 14 ምረቕ ስነ ስርዓት ኣካዳሚክ ኮሚሽን ናይ ኮሌጅ ስነ ፍልጠት ዘጽደቖ 203 ብዲግሪ፣ ክልተ ብዲፕሎማ፣ ብጠቕላላ 205 ትምረቑ ኣለኹም። ካብ ሎሚ መዓልቲ ጀሚርኩም ድማ ብወግዒ ናይ 2021 ናይ ዲግሪን ዲፕሎማን ተመረቕቲ ኮሌጅ ስነ ፍልጠት ማይ ነፍሒ ኢኹም። ትሰምዕዮ ዶ ኣለኺ ቃለይ? ለይትን ቀትርን ደጋጊመ ድምፀይ ከም ነጎዳ ክብል። ኮሌጅ ስነ ፍልጠት ማይ ነፍሒ ኣብዚ ንመበል 14 ግዜኡ ዘካይዶ ዘሎ ስነ ስርዓት መመረቕታ ብዲግሪ ኣብ ሽዱሽተ ዓውደ ትምህርቲ ማለት ባዮሎጂ፣ ፊዚክስ፣ ስነ ምድሪ፣ ላይብሬሪን ኢንፎርሜሽን ሳይንስን ሪከርድስን ስነዳን ማተማቲክስ ስታቲስቲክስን ክኾኑ እንከለዉ፣ ኣብ ዲፕሎማ ድማ ኣብ ዓውደ ትምህርቲ ፊሸሪንግ ማኔጅመንት እዮም ክምረቑ በቒዖም ዘለዉ። ኣብ ኮሌጅና ካብ 2008 ክሳብ 2020 ብጠቕላላ 3253 ተመሪቖም ኣለዉ። ካብዚኦም 2386 ብቐዳማይ ዲግሪ፣ 776 ብዲፕሎማ፣ 91 ድማ ብካልኣይ ዲግሪ ወይም ብማስተርስ ዲግሪ እዮም። ካብዞም ተመረቕቲ 41 ሚእታዊት ኣዋልድ እየን። ካብቶም ሕጂ ዝምረቑ ዘለዉ ኣስታት 54 ሚእታዊት፣ ከምኡ እውን ኣብዚ ዓመት መጀመርያ ኣብ ኮሌጅ ተመዝጊቦም ካብ ዝነበሩ 2347 ተምሃሮ 52 ሚእታዊት ኣዋልድ ምዃነን ተሳትፎ ደቂ ኣንስትዮ ኣብ ትምህርቲ ጽቡቕ ይሰጉም ከም ዘሎ መርኣያ እዩ። ምሩቓት ናይዚ ኮሌጅ ኣብ ምምዕባል ጽላታት ትምህርቲ፣ ኢንዱስትሪ፣ ጸዓት፣ ከምኡ እውን ተፈጥሮኣዊ ሃብቲ ሃገር ኣብ ምድህሳስን ኣብ ካልኦት ዝተፈላለዩ ጽላታት ምእንቲ ክነጥፉን ከበርክቱን ደረጅኡ ዝሓለወ እኹል ክልሰ ሓሳባዊን ተግባራውን ትምህርቲ ክቐስሙ ጻዕርታት ይግበር ኣሎ። ምዕብልትን ብልጽግትን ኤርትራ ንምህናጽ፣ ህዝብን መንግስትን ኣብ ሓያል ጽምዶ ኣብ ዘለዉሉ እዋን ትምህርትኹም ዛዚምኩም ኣካል ናይቲ ህንጸት ብምዃንኩም ዕድለኛታት ኢኹም። ሓላፍነት ተሰኪምኩም መሪሕ ተራ ከም ትጻወቱ ድማ ኮሌጅና ምሉእ እምነት ኣለዎ። ስለዚ ኣብቲ ዝመሃረኩም ህዝቢ ውሽጢ ኣቲኹም ሽግሩን ድሌቱን ተረዲእኩም ፍታሕ ኣብ ምንዳይ እጃምኩም ንኸተበርክቱ ንምሕጸን። ወለዲ ደቅኹም ብትምህርቲ ተኾስኲሶም ንኽዓብዩን ሓላፍነታውያን ዜጋታት ንኽኾኑን ብዙሕ ጽዒርኩም ኣለኹም። ኣብቲ ትደልዮ በጺሖም ኣለዉ እሞ እንቋዕ ፍረ ጻማኹም ኣርኣየኩም፣ እንቋዕ ሓጎሰኩም። ብቐጻሊ እውን ንዝበለጸ ውጽኢት ንኽጽዕሩን ሓሳባቶም እውን ንኽሰምር ከም ተተባብዖም ርግጸኛ እየ። በዚ ኣጋጣሚ ንኹሎም ናይ ምሕዳር ሰራሕተኛታትን መማህራንን ነቲ ብዙሕ ዝጸዓርኩምሉን ዝደኸምኩሉን ዕላምኡ ወቒዑ ነዚ መዓልቲ ክውን ክኸውን ብምግባርኩም እንቋዕ ሓጎሰኩም እብል። ደጊመ ንኹሎም ተመረቕቲ እንቋዕ ሓጎሰኩም እንዳበልኩ፣ ከምቲ ኣብዚ ዓወት ንኽትበጽሑ ዝገበርኩምዎ ጻዕሪ ንመጻኢኦም ብምቕጻል ኣብቲ ትደልይዎን ትሓልምዎን ንኽትበጽሑ ድማ ይምነ። እፈትወኪ ልዕሊ ክቡር ዕንቂ ኣብሊጸ፣ እፈትወኪ ልዕሊ በዋርቕ ዘጌጸ፣ እፈትወኪ ቤተይ ስለ ዝኾንኪ መጽለሊተይ፣ እፈትወኪ መሰረት ስለ ዝኾንኪ ናይ ህይወተይ። ካብ ጠቕላላ ዓቕሚ መምህራን ኮሌጅ ስነ ፍልጠት ማይ ነፍሒ 83 ሚእታዊት ደቂ ሃገር እዮም። እዚ ድማ ካብ ግዜ ናብ ግዜ እናዓበየ ዝኸይድ ዘሎ ዓቕሚ ኤርትራውያን መምህራን ዘርኢ ህያው ምስክር እዩ። እዛ ኮሌጅ እውን ድሕሪ ዝተወሰነ ግዜ ነብሳ ክኢላ ምሉእ ብምሉእ ደቂ ሃገር መምህራን ኣካቲታ ተወዳዳሪት ኮሌጅ ከም እትኸውን ዘእንፍት ድማ እዩ። ኣጀማምሩ ካብ ርሑቕ እዩ፣ ካብ ዩኒቨርሲቲ ኣስመራ እዩ ዝጅምር። ስለዚ ኣብኡታት ናይ ዲግሪ ፕሮግራም ስነዳሉ ነርና። እሱ ክንህብ ከለና እንታይ እዩ፣ ዝተፈላለየ ፕሮግራምስ ኣዳሊና፣ እንዳዓበየ እንዳዓበየ መጺኡ፣ ድሓር ናብ ዲፓርትመንት ቀይሩ። መጀመርያ ኢንፋክት ኣብ ዲፓርትመንት ደረጃ ናይ ማዕበለን ነይሩ። ከምኡ እንዳመሃርና ከለና ካብ 2004 ጀሚራ ከኣ ናብ ማይ ነፍሒ ኮሌጅ ኦፍ ሳይንስ መጺኡ ማለት እዩ። እቶም ኣብኡ ዝነበሩ መማህራን ኣብ 2005 ኣብ 2006 ኩሎም ክመጹ ተገይሩ። እቲ ዲፓርትመንት እንዳማዕበለ እንዳማዕበለ ከይዱ በብግዚኡ፣ ድሕሪኡ ኣብ 2010 ናይ ካልኣይ ዲግሪ ትምህርቲ እውን ጀሚርና። 2010 ክሳብ 2016፣ 2017 ናይ ማስተርስ ፕሮግራም ነይሩና እዩ። ሕጂ ግን እስኪ ጠጠው ኢልና ኣብ ምንታይ ደረጃ ኢና ማስተርስ ነይሩና? ብቑዕ ድዩ ነይሩ? እኹል ድዩ ነይሩ? ከነመሓይሾ ኣለና ድዩ? ስታሲ መጽናዕቲ ይገበሩሉ ተባሂሉ ሕጂ ንዕኡ ኣብ ኢቫሉዌት ኣብ ምግባር ኢና ዘለና። ንዕኡ ንግምግሞ ኣለና። ከመይ ንኸይድ ነይርና? ጽቡቕ ዶ ነይርና? እንታይ ሕመቓት ነይሩና? ስለ እሱታት እንዳመሓየሽና ንኽንከይድ ኢና ጻዕሪ ተገይሩ። እዘን ክልተ ሰለስተ ዓመት ንግዚኡ ሳስፔንድ ተገይሩ ኣሎ ወይ ፔንዲንግ ኣሎ። ስለዚ ኣብ ዝቕጽል እውን ከም ንጅምሮ ተስፋ ኢና ንገብር ዘለና። እፈትወኪ ቤተይ ስለ ዝኾንኪ መጽለሊተይ፣ እፈትወኪ መሰረት ስለ ዝኾንኪ ናይ ህይወተይ። ህይወቶም ከፊሎም ኮሌጅ ስነ ፍልጠት ዓመታዊ ናይ ቀዳማይ ዓመት ተምሃሮ ትቕበል እያ። እዞም ተምሃሮ ድማ ናይ ቀዳማይ ዓመት ትምህርቶም ድሕሪ ምክትታል ንዘለዎም ዝንባለን ድሌታትን ኣብ ግምት ብምእታው ዓውደ ትምህርቲ ይመርጹ። ማትስ ካብ ንእሽተይ ከለኹ ዝፈትዋ ዝነበርኩ ዲፓርትመንት እያ። ኣብዚ ምስ ኣተኹ ከዓ መሊሰ ብተወሳኺ ዝያዳ ፈትያ ናብኣ ኣድሂበ ማለት እዩ። ኬሚስትሪ ብቐደመይ ፈትዋ ነይረ፣ እቲኣ ዲፓርትመንት፣ እቲኣ ሳብጀክት፣ ፕላስ ኬሚስትሪ ከዓ ኣብ ኩሉ እዩ ዘሎ ኬሚስትሪ። ኤቭሪቲንግ ሲ ብኬሚስትሪ እዩ ሜድ ዝኾነ፣ ስለዚ ኬሚስትሪ ይፈትዋ ነይረ፣ ከምኡ መሪፀ። ስታቲስቲክስ ኩሉ ግዜ መጀመርታ ክንፈልጦ ዘለና ኣምር፣ ስታቲስቲክስ ኣብ ኩሉ ዓውድታት ከድምዕ ዝኽእል ዓውዲ እዩ። መብዛሕትኡ ግዜ ስታቲስቲክስ ኣብ ዝተፈላለዩ ዓውድታት ሓደ ኣበርክቶ ኣለዎ ማለት እዩ። ስለዚ ኣነ ድማ ንዝተፈላለየ ዓውደ ትምህርትታት ክፍትን ስለ ዝደሊ ዝነበርኩ ንስታቲስቲክስ መሪፀ ማለት እዩ። ምክንያቱ ትሪኦም ኢኻ ኣብ መፅናዕታዊ ፅሑፋት፣ ሪሰርች ፔፐርስ ገለመለ፣ ኣዝዩ ጥቕሚ ዘለዎ፣ ኣዝዩ ኣስተዋፅኦ ዘለዎ ዲፓርትመንት ስለ ዝኾነ ብኸምኡ ናብኡ ክመርፅ ክኢለ ማለት እዩ። እፈትወኪ ቤተይ ስለ ዝኾንኪ መጽለሊተይ፣ እፈትወኪ መሰረት ስለ ዝኾንኪ ናይ ህይወተይ። ህይወቶም ከፊሎም ዘምጽኡኺ፣ ረሃጽና ኸዓው ዘልምዑኺ፣ ፍቕሪ ደሪኹ። ትምህርቲ ኮሌጅ ካብቲ ዝነበርካዮ ናይ ካልኣይ ደረጃ ትምህርቲ ዝተፈለየ ሜላ መጽናዕቲ ዝሓትት ትምህርቲ እዩ። ሜላ መጽናዕትኻ ብዝግባእ ምልላይ ኣገዳሲ ነጥቢ ምዃኑ እዮም እዞም ተመረቕቲ ካብ ናይ 4 ዓመታት ተመክሮኦም ዝዛረቡ። ጻዕሪ እኳ ደሓን ይሓትት እዩ ብዙሕ፣ ካብተን ካልኦት ሳብጀክት ንላዕሊ ቁሩብ ማትስ ዝሓትት ክኸውን እዩ ጻዕሪ። ግን እንድሕር ትፈትዎ ኾይንካ እቲ ዲፓርትመንት፣ እንድሕር ደስ ኢልካ ትሰርሖ ኾይንካስ ዘይከኣል ነገር ኣይኮነን። እንድሕር ጽዒርካ ዘይትዕወተሉ ምኽንያት ወላ ሓንቲ የለን። ካብ ናይ ካልእ ሰብ ዝተፈለየ እኳ ኣይኮነን፣ ግን ሓደ ግዜኻ ብዝግቡእ ምጥቃም ድዩ፣ እቲ ማናጅመንት፣ ማኔጅ ክትገብሮ ከለኻ ሲ ብጽቡቕ ማኔጅ ክትገብሮ ከለኻ እዩ። ዕላማ ናተይ ሒዘ ብኡ ኣብኡ ሰሪሐሉ፣ ፕላስ ሞር ምስጢር ዓወተይ ዝብሎ ከዓ ዲስካሽን ማለት እዩ። ብዲስካስ እየ ኣነ ምስጢር ዓወተይስ ዲስካሽን ይህሎ ይኽእል ማለት እዩ። ምናልባት ሜላታት ናይ መጽናዕቲ ካብ ተማሃሮ ናብ ተማሃሮ እኳ ድፈላለ እንተኾነ፣ እዚኣ ሜላ መጽናዕቲ እያ ተዕውት ኢልካ ክትውስኖ ትኽእል ነገር ኣይኮነን። እንተኾነ ግን ናተይ ክገልጽ እንተ ደኣ ኮይነ፣ ፍሉጥ ሰዓታት ናይ መጽናዕቲ ነይረናኒ፣ ፍሉጥ ሰዓታት ድድቅሰለን፣ ፍሉጥ ሰዓታት ድማ ድዘናግዓለን ነይረናኒ ማለት እዩ። ከምኡ ምስ ዝኸውን እዩ ድማ እቲ ኣእምሮና ውጽኢታዊ ዝኾነ ዕማም ክሰርሕ ድኽእል ማለት እዩ። እፈትወኪ ልዕሊ በዋርቕ ዘጌጸ፣ እፈትወኪ ቤተይ ስለ ዝኾንኪ መጽለሊተይ፣ እፈትወኪ መሰረት ስለ ዝኾንኪ ናይ ህይወተይ። ህይወቶም ከፊሎም ዘምጽኡኺ፣ ረሃጽና ኸዓው። ናይ ሎሚ ዓመት መመረቕታ ንዘሎ ህሉው ኩነታት ሕማም ኮሮና ቫይረስ ኣብ ግምት ብምእታው ብማንዛዊ ኣገባብ እዩ ዝካየድ ዘሎ። ዋላ እኳ ተምሃሮ ምስ ስድራ ቤቶምን ፈተውቶምን ኣብ ቀጽሪ ኮሌጅ ተኣኪቦም ክጽምብልዎ ኣይኽኣሉ፣ ንዘሎ ኩነታት ተረዲኦም ኣብ ገዝኦም ብምዃን የብዕልዎ ምህላዎም፣ ካብ ውልቃዊ ደስትኦም ድሕነት ሕብረተሰቦም ቀዳምነት ከም ዝህቡ ዘረጋገጹሉ መድረኽ እዩ። ዝኸበርካ ዲን ኮሌጅ ስነ ፍልጠት ፕሮፌሰር ገብራይ ኣስገዶም፣ ዝኸበርኩም ላዕለዎት ሓለፍቲ ኮሌጅ፣ ብሓፈሻ ኣብ መስርሕ ምምሃርን ምስትምሃርን፣ ከምኡ እውን ሃገር ኣብ ዘልምዑ መንእሰያት ኣብ ምፍራይ ዓብዪ ተራ ትጻወቱ ዘለኹም ክቡራን መምሃራንን ናይ ምምሕዳር ሰራሕተኛታት፣ ከመይ ውዒልኩም? ብመጀመርታ፣ ኣብ መላእ ሃገር ኣብ በቤትኩም ኮይንኩም ብማዕከናት ዜና ሃገርና ነዛ ክብርቲ ዕለት ትከታተሉ ዘለኹም ተመረቕቲ ኮሌጅ ስነ ፍልጠት 2021 እንቋዕ ሓጎሰኩም፣ እንቋዕ ሓጎሰና፣ እንቋዕ ፍረ ጻዕርና ኣርኣየና ክብል እፈቱ። ከምኡ እውን ን4 ዓመታት ዝተማሃርናዮ ክልሰ ሓሳባዊ ትምህርቲ ናብ ግብራዊ ስራሕን ሞያን ንሰጋገረሉ ግዜ በጺሕና ብምህላውና፣ ንኹሎም ኣብዚ ደረጃ ንኽንበጽሕ ዝለዓለ ሞራል ኣስኒቖም ዝሓገዙናን ዘተባብዑናን መምሃራንናን ወለድናን ከምኡ ድማ መንግስትናን ህዝብናን ዝለዓለ ክብርን ምስጋናን ይኹኖም። ምናልባት መመረቕታ ናይ ሓደ መሰጋገሪ ነጥቢ ጥራይ ዘይኮነ፣ ሓደ ነጥቢ መቐይሮ ኣብ ህይወትና እዩ። እዚ ዝኾነሉ ምኽንያት ድማ ሓደ ምዕራፍ ናይ ትምህርቲ ወዲእና ናብ ካልእ ምዕራፍ ናይ ሓላፍነት ምስካምን ሃገር ምህናጽን ንሰጋገረሉ ዘለና መድረኽ ስለ ዝኾነ እዩ። ናብዛ ዕለተ መመረቕታ ክንበጽሕ ግን ኩሉ ለማጽ መንገዲ ነይሩ ማለት ኣይኮነን። ህይወት ኮሌጅ ግዜን ጻዕርን ዓቕልን ካልእ ዓቕምታት ዝሓትት እዩ። ኣብ መወዳእታ ዓመተ ትምህርትና እውን ኮቪድ-19 ስለ ዝተወሰኾ ነቲ ጻዕሪ ዝያዳ ኣኽቢድዎ እዩ። ንኹሉ ዘጋጠመና ብድሆታት ሰጊርና ግን ንዕለተ መመረቕታ በቒዕና ኣለና። ስለዚ እንቋዕ ሓጎሰና፣ እንቋዕ መጎሰና። እንተኾነ ግን መመረቕታ ከም ፍጻሜ ዕላማና ዘይኮነ፣ ከም መበገሲ ሽቶ ናይቲ ዝዓበየ ክፋል ናይ ህይወትና ክኸውን ይግባእ። ምኽንያቱ ህይወት ብኺደት ትንበር መሳልል ናይ ጉዕዞ ክሳዕ ዝኾነት፣ መመረቕታ ይኹን ካልእ ዓወታት ኣብ ህይወትና እንጭብጦ መጻኢናን መጻኢ ሃገርናን ነውሕሰሉ መበገሲ ነጥቢ ክኸውን ይግባእ። ስለዚ ኣብዚ ጥራይ ጠጠው ኣይንበል። ወርቂ፣ ወርቂ ዝበሃል ብሓዊ ምስ ዝሓልፍ ጥራይ እዩ። ንሕና ድማ ኣብ ህይወት ዕዉታት ኮይንና ክንነብር፣ ነቲ ኩርኳሕ ዝመልኦ ዝተጠዋወየ መንገዲ ናይ ህይወት፣ በዚ ደሊብናዮ ዘለና ሞያን ፍልጠትን እናወደቕና እናተሳእና ምስ እንብድሆ ጥራይ እዩ። ብሕጂ ዝጽበየና ዘሎ ሃገርና ናይ ምዕባልን ምምዕባልን ዕማማት በቲ ዝተምሃርናዮ ሞያ ኣብ ኩሉ ዝተዋፈርናሉ ዓውደ ስራሕ ኣድማዕትን ተግበርትን ኮይንና ክንርከብ ናይ ነፍሲ ወከፍ ተመራቒ ሓላፍነት እዩ። ኣብ መወዳእታ ክብሎ ዝደሊ፣ ክሳዕ ሕጂ ብዘይ ዝኾነ ዋጋን ክፍሊትን ናጻ ትምህርትን እኹል ዝኾነ ፍልጠትን ክንቀስም ባይታ ዘጣጥሐ ህዝብን መንግስትን እናኣመስገንና፣ ሕጂ እውን ከይተሓለለ ንዝያዳ ዕቤት ሃገር ተወሳኺ ዕድል ትምህርቲ ክወሃበና ንላቦ። ብወገንና ድማ ነቲ ድሮ ተጀሚሩ ዘሎ ዳግመ ህንጻ ሃገርን ቁጠባዊ ሕውየትን ብልዑል ሃገራዊ ወንን ኒሕን ዓጸፋ ጌርና ክንክሕስ ቃል ንኣቱ። ደጊመ ብስም ኩሎም ተመረቕቲ እንቋዕ ሓጎሰና፣ እንቋዕ ጻማ ጻዕርና ኣርኣየና ክብል እፈቱ። ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ። ሃገረይ ትሰምዕዮ ዶ ኣለኺ ቃለይ? እዞም ተመረቕቲ መመረቕታኦም ከቢድ ጾር ዘሰክምን ኣብ ሕብረተሰብ ደፋእታዊ ለውጢ ንኸምጽኡ ዝድርኾም ምዃኑ እዮም ዝዛረቡ። መመረቕታስ መሰጋገሪ ክብሎ እፈቱ። ካብ ሓንቲ ስቴጅ ናብ ካልኣይቲ ስቴጅ። ትምህርቲ ጠጠው ኣይብልን እንድዩ፣ እዚ ጠጠው መበሊ ዘይኮነስ ግን ከም መሰጋገሪ ክገልጾ እፈቱ። መመረቕታ ኢለ ዝሓስቦ ኣነ። መቐጸልታ ከኣ ንኻልእ፣ መበገሲ ከኣ ናብ ካልእ ማለት እዩ፣ ናብ ዝለዓለ ደረጃ። ከምዚ መጽሓፍ ብዙሕ ቻፕተርስ ዘለዋ፣ እቲ ህይወትና መጽሓፍ እንድዩ። ሓንቲ ቻፕተር ናይ ህይወት ከኣ እዚኣ መመረቕታ ይብላ ማለት እዩ። ካልእ ቻፕተርስ ከኣ እንዳበዝሐ እንዳማዕበልካ ትኸይድ ማለት እዩ ድሕሪኡ። መመረቕታ it's a milestone፣ ናይ ብሓቂ ክትሪኦ እንከለኻ ኣዝዩ ፍሉይ ነገር እዩ። ምኽንያቱ ነዛ መዓልቲ እዚኣ ንክትበጽሕ ጥራሕ ዝተፈላለየ ጻዕርታት ዝተኻየደ እዩ። ብተማሃሮ ጥራይ ዘይኮነ፣ ብመማህራን፣ ብወለዲ፣ ብመንግስቲ እውን ብዝለዓለ ኣዝዩ ጻዕሪ ተኻይዱ እዩ ማለት እዩ። ስለዚ እቲ ውሁድን ድምርን ጻዕርን ፍረ ጻምኡ ዝረኽበሉ ዕለት ስለ ዝኾነ፣ መመረቕታ ኩሉ ግዜ ብቐሊሉ ዝረኣ ኣይኮነን። ስለዚ it's ናይ ብሓቂ ብሉጽ መዓልቲ እዩ። ዝፈትወኪ ባታኺ ክኸውን ትደልዮ እመሃር ክብርትዕ ኣብ ዕዮ። ሃገረይ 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 ትሰምዕዮ ዶ ኣለኺ ቃለይ? ለይትን ቀትርን ደጋጊመ ድምጸይ ከም ነጎዳ ክብ ኣቢለ ይፈትወኪ እየ ዝብለኪ ይፈትወኪ ፍትወተይ ስኢነሉ መግለጺ። I love you so much ኤሪትሪያ። እዞም ተመረቕቲ ድሮ ኣብ ዝሓለፈ ዓመት ኣበየ ኩርናዓት ሃገርና ፋሕ ኢሎም ነቲ ዘምሃሮም ህዝቢ ኣብ ምኽሓስ እዮም ጸኒሖም። ንሶም ካብዚ ናይ 4 ዓመታት ተመክሮኦም ተምሃሮ ኮሌጅ ካብ ዘጋጥሞም ብድሆታት ጸቕጢ መዛኑ ብምዃኑ ጥንቃቐ ወሳኒ ምዃኑ እዮም ዝመኽሩ። እንታይ ክትገብር እዩ ዘለካ? ካብ መጀመርትኡ ፍሬንድስ ናትካ ወይ መሓዙትካ ክትመርጽ ከለኻ ኢኻ ክትጥንቀቕ ዘለካ እምበር ካብቲ ፒር ፕሬዠር እንድሕር ኣቲኻ ክትወጽእ ትኽእል ኮይኑ ኣይስምዓኒ። ቀዳማይ ክትገብሮ ዘለካ ግን ምስ መን ከም ትኸይድሲ ካብ መጀመርትኡ ክትፈልጥ ኣለካ ማለት እዩ። ዕላማ ናቱ ገይሩስ ናብኡ ጥራሕ ክጽዕር ኣለዎ በሃላይ። ከምዚ ካልእ ከይጠመተ ካልእ ከይሓሰበ ናብታ ትምህርቱ ጥራሕ፣ ትምህርቲ ተኾይና ትምህርቲ፣ ስራሕ ተኾይና ስራሕ፣ ናብኣ ጥራሕ ከድህብ ኣለዎ በሃላይ ኣነ። እወ፣ ጸቕጢ መዘና፣ ሓቂ ዘረባ ብፍላይ ኣብ ኮሌጅ ክንሪኦ እንተ ደኣ ኮይንና ዝያዳ እናተጋነነ እዩ ዝመጽእ። ምኽንያቱ ከምቲ ቅድም ኣብ ሃይ ስኩል፣ ኣብ ካልኣይ ደረጃ፣ ኣብ መባእታ ክፍልታትን ምስ ገዛኻ ጥራይ ትነብረሉ ዝነበርካ ህሞት ናብ ዶርሚቶሪ ክቕየር እንከሎ፣ ናብ መደቀሲ ክፍሊ ናይ ኮሌጅ ክቕየር እንከሎ፣ እቲ ጸቕጢ መዘና እንዳለዓለ እዩ ዝመጽእ ማለት እዩ። ስለዚ ኣብዚ ክቱር ጥንቃቐ ክግበር ኣለዎ ማለት እዩ። ምኽንያቱ ልዕሊ ወላዲ፣ ልዕሊ መምህር ዝያዳ እቲ መዘናኻ እዩ ዝጸልወካ ማለት እዩ። ስለዚ ኣብ መዘና ምምራጽ ቀዳማይ ክጥንቀቑ ኣለዎም ይብል። ካልኣይ ድማኒ ንጹር ዕላማ ድማ ክህልወና ኣለዎ። ምኽንያቱ ንጹር ዕላማ እንተ ደኣ ሃሊና፣ ኣትሊስት ፈርም ኮይንና ጸኒሕና፣ በቲ መዘናና ከይንጽሎ ተኽእሎታት ኣለዎ። እፈትወኪ ልዕሊ ክቡር ዕንቂ ኣብሊጸ። እፈትወኪ። ካብዞም ሎሚ ዓመት ዝተመረቑ 205 ተመረቕቲ፣ 54 ሚእታዊት ደቂ ኣንስትዮ እየን። ብዘይካዚ፣ ካብቶም መዳልያ ክወስዱ ዝበቕዑ ኣርባዕተ ተመረቕቲ፣ ክልተ ደቂ ኣንስትዮ እየን ነይረን። እዚ ድማ ኣብ ትካላት ላዕለዎት ትምህርቲ ተበጺሑ ንዘሎ ተሳታፍነት ደቂ ኣንስትዮ ዘረጋግጽ ህያው ኣብነት እዩ። ደቂ ኣንስትዮሲ ክመሃራ ኣለወን፣ ኣጆኸን ከኣ ክብለን ይደሊ ማለት እዩ። ካብ ካልእ ካልእ ከምዚ ደቂ ኣንስትዮ እዚ ክጽቀጣ ኣለወን ሳምቲንግ ገለ ዝብል ነገራትሲ ክስታይ ክገብርኦ የብለንን። ኣብ ትምህርትስ ልዕሊ ማዕሪኦም ወይ ከዓ ልዕሊ ደቂ ተባዕትዮስ ክንከይድ ከም ንኽእል እዚ ሕጂ መፂኡ ዘሎ ሪዛልት ተሳትፍነት ናይ ደቂ ኣንስትዮ ላዕሊ ዘሎ ንሱ ይነግረና ኣሎ ማለት እዩ። ሕጂ ዕላማ እንተለናስ ክንገብሮስ ንኽእል ኢና፣ ኣለና፣ ዓቕምስ ኣለና ክብል ይደሊ ደቂ ኣንስትዮ ማለት እዩ። ኣጆኽን ክብለን ይደሊ። ኣብዚ ኮሌጅ ደቂ ኣንስትዮ ኣዝዮን ነጥፋ እየን፣ ንፉዓት እየን፣ ተወዳደርቲ እየን፣ ብቁፅሪ እውን ፅቡቅ እየን ዘሎ። ከም ዝበልናዮ 54 ሚእታዊት፣ 52 ሚእታዊት ኣብታት ዝበፅሓሉ ሕጂ እንዳማዕበለ እንዳማዕበለ ዝያዳ ሰን እየን ዘድምዓ ዘለዋ። ሕጂ ምናልባት ካብ ሓደ ዓውዲ ናብቲ ካልእ ዓውዲ ይፈላለ ኸውን ይመስል። ሕጂ ክንሪኦ ከለና ኣብ በዓል ባዮሎጂ፣ ኣብ በዓል ኬሚስትሪ ኣብኡታት ኣዝየን ኢንተረስት ኣለወን፣ እቲ ድሌት ኣለወን፣ እቲ ትምህርቲ እውን ይሰማምዓ ኢለን እየን ዝሓስባ። ስለዚ ብኸምኡ ኣብኡታት ብብዝሒ ካብተን ኣወዳት ኣዝዮም ብዝበለፀ ቁፅሪ እዮም ዝተዓፃፀፉ። ሕጂ እንታይ ኢኻ ቁሩብ ዘሰክፈካ፣ እዚ ኣብ ኤርዝ ሳይንስ፣ ኣብ ስነ ምድሪ ሕጂ ብዙሓት የብልናን፣ ኣብ ፊዚክስ ብዙሓት የብልናን፣ ኣብ ቁፅሪ እውን ከምኡታት። ሕጂ እቲ ኣብ ገሊኡ ዓውድታት ብዝሕ ይብሉ፣ ኣብቲ ካልእ ኸኣ ይውሕዳ ማለት እዩ። ስለዚ ኣብኡታት ዝተመጣጠን ንኸውን እውን ፃዕሪ ንገብር ኣለና። ኩሉ ትምህርቲ ኣዋልድ ክሳተፍኦ ከም ዝኽእላ ጎስጓስ ንገብር ኢና፣ ንምህር ኢና። ስለዚ ናብኡ ገፁ ሕጂ ይኸይድ ኣሎ። ስለዚ ብቁፅሪ ፅቡቅ ፅቡቅ ሰርሓ ኣለዋ፣ የድምዓ ኣለዋ። ኣይ ቲንክ ዕዉታት እየን ኣብ ኩሉ። ከም ዝረኣኹሞ ኣብቲ ግራጁዌሽን እተን 50 ፐርሰንት ዝነበራ መዳልያ ዝወሰዳ ኣዋልድ እየን። ስለዚ ብኡ መጠንሲ ፅቡቅ እየን ዘለዋ። ሃገረይ ትሰምዕዮ ዶ ኣለኺ ቃለይ? ለይትን ቀትርን ደጋጊመ ድምፀይ። እዞም ኣብዛ ዕለት ክምረቑ በቒዖም ዘለዉ ተመረቕቲ፣ ኣብ መጻኢ ዝበለጸ ፍልጠት ደሊቦም ዝያዳ ኣፍረይቲ ክኾኑ እዩ ናይ መጻኢ መደቦም። ንኹሎም ተመረቕቲ መዛንኦም ወኪሎም ድማ ናይ ዮሃና መልእኽቲ ብምትሕልላፍ እዮም ተፋንዮምና። ንኹሎም ደቂ ባችና፣ ብፍላይ ከኣ ደቂ ዲፓርትመንትና፣ እንኳዕ ኣብዚ ኣብቅዓኩም ክብሎም እፈቱ። ንኹሎም ስድራ ቤት መምሃራን ከኣኒ እንኳዕ ፍረ ጻማኹም ኣርኣየኩም ክብሎም ደስ ይብለኒ። መጀመርታ ንኹላቶም ተመረቕቲ እንኳዕ ሓጎሰና፣ እንኳዕ ሓጎሰኩም ክብሎም ደሊ። ንስድራይ ከኣ ኩሉ ሳክሪፋይስ ከፊሎም ክሳብ ኣብዚ ዘብጽሑኒ፣ ንኹላቶም መምሃራነይ ከኣ ከመስግኖም ደሊ ማለት እዩ። ንኹሎም ተመረቕቲ እንኳዕ ሓጎሰኩም። በዚ ዕለት እዚ ቀሊል ጻዕሪ ኣካይድካ ድመጽእ ስለ ዘይኮነ፣ እዚ ብዙሕ ጻዕሪ ዘካየድኩምሉ እንኳዕ ፍረ ጻማኹም ረኸብኩም። ካብ ኩሉ ወለዲ፣ ካብ መጀመርታ ኣትሒዞም ካብ መባእታ ክፍሎም ጀሚሮም እናተኸታተሉ ኣብዚ ደረጃ ዝደብጽሖም፣ እንኳዕ ሓጎሰኩም ንምስጋናን ክህቦም ደሊ። ብሓፈሻ ድማ፣ ምናልባት ምስዚ ናይ ኮሮና ቫይረስ ምኽንያት ኣብዚ ብማንዛ ወይ ድማ ብወከልቲ ጥራሕ ዝካየድ ዘሎ ስነ ስርዓት፣ ነቲ ኩነታት፣ ምስቲ ኩነታት ዝተኣሳሰር ስለ ዝኾነ፣ በዚ ከይተበሉ ኣብ ገዝኦም ድዩ ኣብ ዝተፈላለየ ክስታያት ምስ ስድርኦም ኮይኖም እንተብዒሎሞ እውን ንሱ እውን ሓደ መገዲ መብዓሊ ስለ ዝኾነ፣ እቲ ሓጎስ እውን ኣብ ቦትኡ ከም ዘሎ ክነግር እደሊ። ናኸር ንገብር ስዳናኸር ይባችቆር ፕላስ ይዲፓርትመንት ይቆር ብፍላይ ኮዶ ዋት ነድገ ሴት እነ የጀረበኩን፣ ኮዶ ኒዳግል ይከው ማለት ግን ይዋልዴን መህርድና ነድገ ሴ ውለ መራ ኣመስገንዲ የሎም ጀረበኩን ይዋልዴን ሲ ብፍላይ ይገና ወይኒ ሓጃይ ምስግና እነ ንኣንገ እዮም በኽልገ እያኒ ትቃኽሮ መህር ድረሪትለ መራ ኣመስግን ድየ ለጀረበኩኒ ድኮዶ የና ሓጃይ ምስግና ዲ ለቴሴፍ የጊን ዲ ናኦርድ ናኾርኮዶ ናተወርቁ ናኹለ ተስፋ ናኾርክ ደገፍ ናሆት ነት ይገይነት መራ ኣመስግን ድየ ሎም ጀረበኩን። ፕላስ መምሃራን ዲ ንመንግስቲ ኮዶ ኣመስግን ደኮነሉ። እፈትወኪ ልዕሊ በዋርቕ ዘጌፀ፣ እፈትወኪ ቤተይ ስለ ዝኾንኪ መፅለሊተይ፣ እፈትወኪ መሰረት ስለ ዝኾንኪ ናይ ኮሌጅ ስነ ፍልጠት ማይ ነፍሒ ደረጃን ዓቕምን ተምሃሮኡ ንምዕባይ ኣብ ሃገራዊ ወፍሪ ድማ ወሳኒ ተራ ዝፃወቱ ተምሃሮ ንምፍራይ ቀዳማይ ምምዕባል ዓቕሚ ሰብ መምህራን ናይቲ ኮሌጅ፣ ካልኣይ ተምሃሮ ባዕሎም ሓርኮትኮት እናበሉ ፍልጠት ዝድልብሉ ኣካይዳ ንምትእትታው፣ ሳልሳይ ድማ ኣብ ሃገርና ዝረኣዩ ጸገማት ኣለሊኻ ምርምር ብምክያድ ፍታሕ ኣብ ምርካብን ነቲ ሕብረተሰብ ምሕጋዝን ብኡ ኣቢልካ እውን ተመረቕቲ ኣብ ስራሕ ዓለም ከይጋየሹ ምግባር ካብቶም ቀንዲ እቲ ኮሌጅ ከም ዕላማ ሒዙ ዝሰርሓሎም ዘለዉ መደባት እዮም። እንታይ ሓደ ትምህርቲ ወይ ሓደ ኮሌጅ ብዝከኣል መጠን ሳልሳይ ዲግሪ ዘለዎ መምህር እንተዝህሉ ብዙሕ ልምዲ ኣለዎ፣ ብዙሕ ኤክስፒሪየንስ ኣብ ላቦራቶሪ ድዩ፣ ኣብ ምምሃር ድዩ፣ ኣብ ቱቶር ድዩ፣ ወይ ኣብ ክፍሊ ክስ ሓሳብ ወይ ኣብ ተግባራዊ ትምህርቲ ሲ ዝበለፀ መምህር ክኸውን ክኽእል ኣለዎ ማለት። ስለዚ ብዝከኣል ሳልሳይ ዲግሪ ዘለዎ መምህር ኢና ክንደሊ። ስለዚ በቲ ማስተርስ ፕሮግራም ዝመሃርናዮም ዳርጋ ኣብ ኩሉ ዓውድታት ካብተን ዝጠቐስክዎን ዓውድታት ብጀካ ናይ ስነ ምድሪ ወይ ኤርት ሳይንስ ኩሎም ኣብዚ ማስተርስ ወዲኦም ካልኣይ ዲግሪ ዝሓዙ እዮም። ስለ ንሳቶም ኣዝዮም ኣዝዮም ዝሕግዙና ዘለዎም መማህራን እዮም። ስለዚ ናይ ማስተርስ ፕሮግራም ኣብዚ ምህላው ኣዝዩ ኣገዳሲ እዩ ነይሩ። ሕጂ ግን ኣብ ማስተርስ ጠጠው ክብሉ ስለ ዘይብሎም ናብ ሳልሳይ ዲግሪ ደረጃ ይኸዱ ኣለዉ ማለት እዩ። ከም ዝበልኩኻ፣ ቅድሚ 2 ዓመት ገለ 18 መማህራን ንሳልሳይ ዲግሪ እዮም ከይዶም። ንሕና ብዙሕ ግዜ ናብ ማስተርስ ዲግሪ ኣይንሰድድን ኢና ኣብዚ ስለ ዝነበረና ማለት እዩ። ዝሓለፈ ዓመት ብሰንኪ ኮሮና ቫይረስ ዓድታት ንምቕባል ብዙሕ ድልዋት ስለ ዘይነበራ ሓሊፉና ንለብዘበን ክኸዱ ኢና ንጽበዮም ዘለና። ዳርጋ ዝኸዱ መስሉ ኣሎ ኩነታቱ ክንሪኦ ከለና። ስለዚ በጽቡቕ መጠን ምዕባለታት ንገብር ኣለና። ሕጂ እንታይ እቲ ከም ረብሓ ንሕና ንሓስቦ ኣብዚ ዝነበሩ መማህራን ካልኣይ ዲግሪ ዝሓዙ በቲ ኣብዚ ናይ ዝዓዲ ናይ ጸገማት ናይ ምፍታሕ እዩ ነይሩ። እቲ ናቶም ናይ ሪሰርች ፕሮግራም፣ ናይ ምርምር ፕሮግራም ኣብዚ ዓዲ ዘተኮረ እዩ ነይሩ። ሕጂ ኣብ ሳልሳይ ዓመት እውን ሳልሳይ ዲግሪ እውን ክኸዱ ከለዉ ነቲ ፕሮግራም ነቲ ዝመሃርዎ ዝነበሩ ንኸማዕብልዎ ኣብዚ ከዓ መፂኦም ዝያዳ ንክሰርሑ ዝሕግዘና ዓይነት እዩ ዝኸውን። ስለዚ ብዝከኣል ሪሰርች ዝሕይለሉ ኢና ንደሊ ዘለና። መማህራን ከዓ ኣብ ቱዌሪ እውን ክሕግዙና ክፀሩ። ስለዚ ብዙሓት መማህራን ነፋኑ ኣለና። ሕጂ ጸገምና ግን እንታይ እዩ? በዚ ናይ እዚ ኮሮና ዘሎ ኣብዚ ዓመት ክንድዚ መማህራን እንተኸይዶምና ኣብ ምቑጻር ጸገማት ይረአ ኣሎ። ናይ ምምጻእ ተስፋ ገለታት ስለ ዘሎ እስታት ቁሩብ የሰክፈና ኣሎ እምበር ኣብ ጽቡቕ ደረጃ ኣለና። ዘን ዝሓለፈ 3 ዓመታት ኣይ ቲንክ ኣብ ዝቐጽል ዓመታት ኩሎም 83 ሚእታዊት ዘይኮነ 100 ሚእታዊት ኤርትራውያን ንክኾኑልና፣ ደቂ ሃገር ክኾኑ፣ ኩሎም ከኣ ሳልሳይ ዲግሪ ሒዞም ኣብ ዝማዕበለ ደረጃ ክንበጽሕ ኢና ተስፋ ንገብር ኣብዚ ቀረባ ዓመታት።